እዙይ ድምጽ ራዲዮ ኤረናይ ክቡራት ሰማዕትና ዓለታዊ ዜና እንሆ። ዋና ጸሓፊ ሕብረት ኣፍሪቃ ሃገራት ምዕራብ ኣብ ልዕሊ ራሻ ጽኒዕንኦ ዘለዋ ማዕቀብ ከልዕላ ጸዊዑ። ፕሬዚደንት ሴኔጋል ማኪ ሳል ምስ ፕሬዚደንት ቭላድሚር ፑቲን ድሕሪ ምረኻቡ ኣብ ዝሃቦ ቃል ካብ ዩክሬንን ራሽያን ናብ ሃገራት ኣፍሪቃ ዝኣቱ ዝነበረ እኽሊ ብሰንኪ ምጉዳሉ ምስሑ ኩነታት ኣየር ተደሚሩ ኣብታ ኣህጉር ከቢድ ናይ ደርቂ ሓደጋ ኸቲሉ ኣሎ ክብል ገሊጹ። ኣብቲ ርክብ ፕሬዚደንት ፑቲን ኣብ ልዕሊ ሃገሩ ተነቢሩ ዘሎ ማዕቀብ እንተተላዒሉ ካብ ኦዴሳ ወደብ ናይ ዩክሬን እውን ከይተረፈ ናብ ኣፍሪቃ ዝለኣኽ ከም ስርናይ ዝኣመሰለ እኽሊ ንቡር ስርሑ ክቕጽል ምዃኑ ከም ዝገለጸሉ ፕሬዚደንት ማክ ገሊጹ። ወራር ራሻ ኣብ ልዕሊ ዩክሬን ካብ ዝጅምር ንሃገራት ኣፍሪቃ ብከቢድ ጸልዩ ዘሎ ሕፅረት ናይ እኽሊ ዘይቲ ብልዒ ነዳድን ድኹዕን ከም ዝኾነ ይግለጽ። ብፍላይ ከም ሶማል፣ ግብፂ፣ ሱዳን፣ ዴሞክራሲያዊት ሪፐብሊክ ኮንጎ ዝኣመሰለ ሃገራት ኣፍሪቃ ልዕሊ 60 ሚእታዊት ካብ ዘህልኾ እኽሊ ካብ ዩክሬንን ራሻን ዝሽምትኦ እዩ። ውድብ ሕቡራት ሃገራት ኣብ ልዕሊ ራሻ ማዕቀብ ከንብር ኣብ ዝዘተየሉ እዋን ኤርትራ ክትቃወምን ከላ ሓያሎ ሃገራት ኣፍሪቃ በኺረን ተዝተረፋ ኸኣ ድምፀን ምዕቃበን ይዝከር። መንግስቲ ኢትዮጵያ ብኣልማማ ጋዜጠኛታት ምእሳር ኣብ ዝቕጽለሉ ዘሎ እዋን ካብ ሓያሎ ሃገራውያንን ኣህጉራውያንን ትካላት ተቃውሞ ይገጥሞ ኣሎ። ኮሚቴ ምጥባቕ ጋዜጠኛታት ከምኡውን ጋዜጠኛታት ብዘይዶብ ዝርከብዎም ኣህጉራውያን ትካላት ነዚ መንግስቲ ኢትዮጵያ ዘካይዶ ዘሎ ዘመተ ምእሳር ጋዜጠኛታት ደው ከብሎ ክጽውዑ እንከለዉ 3 ፖለቲካውያን ውድባት ኢትዮጵያ ኸኣ ናይ ተቃውሞ መግለፂ ውፅአን። ካብ ዕለት 19 ግንቦት ክሳብ 28 ግንቦት ኣብ ዝነበረ ግዜ ጥራይ 18 ጋዜጠኛታት ተኣሲሮም ኣለዉ። ፖሊስ ክልል ኣምሓራ ነዚ ዘመተ ምእሳር ጋዜጠኛታት ኣመልኪቱ ብዘውፅኦ መግለጺ ልዕሊ 110 መርበባት ሓበሬታ ብዘይ ሕጋዊ ፈቓድ ዜና ክዝርግሓ ጸኒሐን መባሉ እቲ ዘመተ ክቕጽል ተኽእሎ ከም ዘሎ ዝእንፍት ይቕብሉ ተጣበቕቲ መሰላት ሻቕሎቶም ይገልጹ። ብፍላይ ክልተ ካብቶም ተኣሲሮም ዘለዉ ጋዜጠኛታት መንግስቲ ኢትዮጵያ ኣቕሪቡሎም ዘሎ ክሲ ክሳብ ናይ ሞት ፍርዲ ዝብይን ብምዃኑ ሓያሎ ወገናት ሻቕሎቶም ይገልጹ። ተቃወምቲ ውድባት ኢትዮጵያ እውን ብወገነን ፈደራላዊ መንግስቲ ናይ ሓሶት ወረ ብምንዛሕ ናዕብየ ላዓዕሉ ንዘለዉ ምቕራም ብዝብል ዝጀመሮ ምእሳር ኣብ ጋዜጠኛታት ጥራይ ዝተሓፅረ ብዘይምዃኑ ህዝቢ ዝጥምቶም መራሕቲ ንኸይህልዎ ይገብር ከይሉ ክጥንቀቕ ይግባእ ኢለን። ኣብ የመን ዝጸንሐ ጊዜያዊ ተኽሲ ደው ናይ ምባል ስምምዕ ብክልተ ወርሒ ክናዋሕ ኣብ ስምምዕ ከም ዝተበጽሐ ውድብ ሕቡራት ሃገራት ኣፍሊጡ። ፍሉይ ለውኽቲ ውድብ ኣብ የመን ሃንስ ግሩድንበርግ ኣብ ዝሃቦ መብርሂ እቲ ጊዜያዊ ተኽሲ ደው ናይ ምባል ስምምዕ ንኽልተ ወርሒ መንውሑ ነባሪ ሰላም ንምምጻእ ዓብዪ ኣንፈት ዝህብ ኢሉ። ኣብ ውሽጢ ዘይዝሓለፈ 2 ዋርሕ መኽፋት መስመር ጽርግያ ጣይዝ ምጅማር ናይ መጓዓዝያ ነፈርቲ ዝኣመሰሉ ዓበይቲ ዓወታት ኣመዝጊቡ እኳ እንተኾነ ብዝያዳ ግና ብሰንኪቲ ኩናት ናይ ዝሞቱ ሰላማውያን ሰባት ቁፅሪ ብፍርቂ ጉዲልዎ ምጽኒሑ ውድብ ሕቡራት ሃገራት ይገልጽ። ኣብ ኩናት ሓድሕድ የመን ብቐጥታ ኢድኤቴን ዘለዋ ከም ሕቡራት ኢማራት ዓረብ ዝኣመሰለ ሃገራት ነዚ ምንዋሕ ጊዜያዊ ተኽሲ ደው ናይ ምባል ስምምዕ ብሓጎስ ተቐቢለን ኣለዋ። ወደብ ሖዴዳ ንረድኤት ክፉት ዘይምዃኑ ውድብ ሕቡራት ሃገራት እኹል ጸቕጢ ገበረን ብምባል ነቐፌታ ዘቕርብ ህዝቢ የመን ናይ ሰላም ኣንፈት ክርኢ ምጅማሩ ተስፋ ረኺቡሎ። እንተኾነ ተኽሲ ደው ናይ ምባል ስምምዕ ጥራይ ዘይኮነ ዘተ ሰላም ተጀሚሩ ብግቡእ እንተዘይተሰላሲሉ እዚ ጊዜያዊ ስምምዕ ኣብ ዝኾነ እዋን ክጣሓስ ከም ዝኽእል ፖለቲከኛታት ሃገር የጠንቀቑ። ክቡራት ሰማዕትና ዜና ኣብዚ ተፈጺሙሎ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።